እዚአ እናዳልየን ዘለኹ ሕተታት ክትምልስየን ፍቓደኛ ኮይንኪ ወይ ክትፀፍዕኒ ወይ ከዓኒ ክትስዕምኒ ምርጫ ክንታይ እዩ? እዋ ፀላይ መፅፋ እንታይ ጌርካኒ ክስዕመካ እምበር ክስዕምኒ ደስ ይብለኪ። ኦኬ ሰላም ሽኮሪና። ሰላም መርሓባ። ሰላም ድዩ? ፅቡቅ። ከመይ ጥዕና? ኣምላኽ መስገን። ከመይ ስኻ? ብጣዕሚ ፅቡቅ እሞ ኣብዚኣ ንእሸይ ካሜራ ይገብር ኣለኹ መኒ ንሕር እዚኣ እናዳልየን ዘለኹ ሕተታት ክትምልስ የን ፍቓደኛ ኮይንኪ ወይ ክትፀፍዕኒ ወይ ከዓኒ ክትስዕምኒ ምርጫ ክንታይ እዩ? እዋ ፀላይ መፅፋ እንታይ ጌርካኒ ክስዕመካ እምበር ክስዕምኒ ደስ ይብለኪ። ኦኬ ብጣዕሚ ደስ ትብሊ ጓሊኺ ናይዚ ግዜ ጓሊ ክትመስሊ ብጣዕሚ ኣነስ ኣለክምሸይ ዋላ ኣብ ምዕጉርተይ ክስዕምኒ ኢለ ሓሲበ ግን ዋላ ብከንፈረይ ምስዓምኩ ክስዳርጋ ትሚልኪ ብጣዕሚ ፅቡቅ እሞ ኣነኮ ምዕጉርታ ስዕመካ ሓሲበ ሳ ግን ኣብ ከንፈር ቅድካ እንጂ እንታይ ሓሲበ ኣለኹ መሲልኪ እዛ ቪድዮ ፍቓደኛ ትኮይንኪ ኣብ ዩቲብ ክፅዕነ ኖ ኣብ ዩቲብ ሞ ክፅዕኖ ይብልካን ምክንያቱ ኣነ ትሕቲ ዕድመ ጓል 15 ዓመት ገለ ዋት ምስኪ ክንደይ ዕድመ ኸ ሕጂ 15 ገይረ ኣለኹ ትሕት ዘላ ዓመት 16 ገብር ትሕቲ ዕድመ ማለት ፅባ ኣይኮነን ኣንደር ኤጂ ኸ ኣይቲ ክትኣቱ ትኽእል ናይ ቪድዮ ኣንደር ኤጂ ምክንያቱ ክትውሃኣቱ ይክእልኒ ዋላ ስድራይ እውን ክሪእዎ ስለ ዝኽእሉ ፅባ ኣይኮነኒ እንታይ ዛረብለኸ ክንደይ ዕድመ ገይር ክልኸ ሕጂ ሕጂ 15 ገይረ ኣለኹ መፅ ዓመት ከዓ 16 ገብር ማለት እዩ ግን ኖርማል ሓሊፍኪ ኣለኺ እዚኣ ዕድመ ሶሪ ሽኮሪና እዛ ቪድዮ ንሕር ፍቓደኛ ኮይንኪ ከምከማኺ ምሳኺ ኮይንካ ቪድዮ ከምዚ ምስራሕ ደስ ስለ ዝብለኒ ብጣዕሚ ኣለክምሸይ ስራሐይ ካ ኹምኢ ከመይ ማለት እዩ ስራሐይ ከምኢ ማለት ከምዚ ይሰርሕ እሞኒ ኣብ ዩቲብ ዝፅዕኖ ከመይ ፍቓደኛ ትኮይንኪ ማለት እዩ ነጊረካ ኳነማ ሓንቲ ግዜ እኳ ዘረባ ኣነ ትሕቲ ዕድመ ስለ ዝኮንክስ ናተይ ኣብ ዩቲብ ክእትዎ ፍቓደኛ ይኮንኩን ኦኬ ዕድላይ ገበርናን ዕድላይ ገበርናን ሕራይ ሞ ይቀኒየልና ሽኮሪና ኣይ ንጣፋእ ምስ ጎበዝኪ ክንራኸብ ኢና ምስ ጎበዝኪ 18 ምሳእተ ክየ ክረክበኪ እየ ሕራይ ኣብዚ ከተማ እንዲ ክትቕመጢ ዚ ከተማ ኦኬ ሽኮሪና ቻ